ሰላም ክብራት ሰማዕትና ከመይት ጸንሑ ሕጂ ድማ ዜናታት ሒዝናልኩም ቀሪብና ኣለና ንኽትከታተሉና ብኽብሪ ንዕድም በቶም ቀንዲ ነጥብታት ክፍሎም ኣብ ራያ ባላ ወረዳ ኣብ ሞንጎ ኣርምታት ጎንፂ ተፈጢሩ ኣብ ኣምሓራ ክልል ኣብ ወሎ ቀጠና ዝግበር ዘሎ ኩናት እንዳቐጸለ እዩ ሻዕብያን ብልጽግናን ድማ ኣብ ጉዳይ ዓሰብ ተፋጢጦም ኣለዉ ካብ ዜናታት ወፃኢ ድማ ሩስያ ከቢድ ጥቃት ኣብ ልዕሊ ዩክሬን ፈጺማ ኣላ ሕጂ ድማ ናብ ዝርዝሮም ከብለኩም ኣብ ራያ ባላ ወረዳ ኣብ ሞንጎ ኣርሚ 43ን ኣርሚ 24ን ትኽሲ ከም ዝተኸፈተ ይሕበር ትማሊ ኣብ ራያ ኣብ ክልተ ቀበሌታት ዝርከቡ ናይ ትግራይ ክፍለ ጦራት ሕድሕዶም ትኽሲ ከም ዝኸፈቱን ካብ ክልቲአን ክፍለ ጦራት ድማ ቀሊልን ከቢድን ጉድኣት ከም ዝበጽሐ ይሕበር ኣሎ ኣብቲ ግዳይ 26 ሰባት ከም ዝቆሰሉን 5 ሰባት ድማ ከም ዝሞቱን ጸብጻባት ይሕብሩ እቶም ቁስላት ድማ ኣብ መኾንን ኣብ ኣላማጣን ሕክምናዊ ሓገዝ ይግበረሎም ከም ዘሎን ተገሊጹ ኣብ ኣምሓራ ክልል ኣብ ወሎ ቀጠና ዝግበር ዘሎ ኩናት ይቕጽል ኣብ ኦሮሚያ ዝርከብ ሰራዊት ኢትዮጵያ ናብ ወልድያ ክተት ከም ዝተባሃለን ምንጭታት ይሕብሩ ኣለው እቲ ጦር ኣብ ናይ ወሎ ቀጠና ዝግበር ዘሎ ኩናት ንምግታእ ከም ዝኾነ ይግለጽ እቲ ሰራዊት ድሮውን ናብቲ ከባቢ ይግስግስ ኣሎ ናይ ወሎ ነገር ካብ ቁጽጽሩ ዝወጽእ ዘሎ መንግስቲ ብልጽግና ሕጂውን ኣለኹ ይብል ኣሎ ምንጭታት ከም ዝሕብሩ ድማ ፋኖ ብርክት ዝበሉ ከባቢታትን ናይ መንግስቲ ኣጽዋራትን ከም ዝተቆጻጸረ ይሕበር ሕጂውን እቲ ኩናት እንዳቐጸለ ከም ዘሎን ኣብ ከባቢ ወልድያውን ጽዑጽዕ ውግእ ይካየድ ከም ዘሎን ይግለጽ ኣሎ ሻዕብያን ብልጽግናን ኣብ ጉዳይ ዓሰብ ተፋጢጦም መከላከያ ሰራዊት ቢፋ ናይ ዓሰብ ሕቶ ዘይቀበል ኢትዮጵያዊ ባንዳ ጥራሕዩ ክብሉ ገሊጾም በዚ ድማ ሰራዊት ሻዕብያ ናብ ከባቢ ቡሬ ብምጽጋዕ ምስ ሰራዊት ብልጽግና ኣብ ተፋጠጥ ከም ዘለዎ ይሕበር መከላከያ ትማሊ ኣብ ናይ ፌስቡክ ገጹ ናይ ቀይሕ ባሕርን ዓሰብን ንልዕሊ 30 ዓመት ናይ ኢትዮጵያ ሕማምን ጣንዛን ኮይኑ ነዛ ዓባይ ሃገር ክብራ ቀኒስላዮ ክብል ገሊጹ እዩ ሰራዊት ኢትዮጵያ ድማ ዝኾነ ይኹን መስዋዕቲ ክኸፍል ድልው እዩ ክብል ገሊጹ ኣሎ ናብ ዜና ወፃኢ ከብለኩም ከቢድ ጥቃት ኣብ ሰማያት ዩክሬን ሩስያ ኣብ ናይ ዩክሬን ዋና ከተማ ኪየቭ ሓያል ናይ ኣየር ጥቃት ከም ዝፈጸመት ይግለጽ ኣሎ ማዕከና ዜና ዓለም ድማ ዩክሬን ከቢድ ጥቃት ከም ዝተፈጸመ ይገልጻ ኣብቲ ጥቃት ድማ 9 ሰባት ጉዳት ከም ዝበጽሖም ይግለጽ ኣሎ እቲ ጥቃት ብሰብ ኣልቦ ነፈርቲ ከም ዝተፈጸመውን ይሕበር ስለዚ ተኸታተልኩምና ኣዚና ነመስግን ኣብ ቀጻሊ ዜና ይራኸበና